ሰላም ደቂ ዓበይቲ፣ ብሎሚ ዕለት ኣብ ከተማና ከተማ መቐለ ሰላማዊ ሰልፊ ነይሩ። እዚ ብዛዕባ ምንታይ ጉዳይ ልብል ብሓደ ኮይና ንርኢ ክኾን፣ ክሻብ መጨረሻ ምሳይ ጽንሑ። ደቂ ዓበይቲ፣ ዝና ሎማዓንቲ ሰላማዊ ሰልፊ ብዛዕባ ደሞዝን ጥቕማ ጥቕምን እዩ። ነበር ሰራዊት ትግራይን ኣብዚ ሕዚ ኣባላት TDF ዝኾኑ ኣብ ሃገር ምክልኻል ዝነበሩ ሰባት እዮም ሃሙ ኢሎም ሰላማዊ ሰልፊ ወፂኦም እኒአው። መሰልኻን ጥቕምኻን ምሕታት ፍትሓዊ ሕቶ እዩ። ኣርሚ 22 ኣብ ከባቢ ከተማ መቐለ ስለ ዘላ ንሕና ብዙሕ ዝተቓለስና መነባብሮናን ኸቢድና ተጎሳቒልና ኸፊእና ፌደራል ፖሊስ መከላከያ ሕጂ ምምሕያሽ መሃያ እንትግበሮ ንሕና ግን ንምንታይ ዘይንውስኽ? ብሓፈሻ መሃያና ይከፈለና፣ ይመዓራረ፣ ጥቕማ ጥቕሚ እውን ይተሓለወልና ብምባል እዮም ሰላማዊ ሰልፊ ወፂኦም ዘለዉ። እና ደቂ ዓበይቲ ሃም ሰምዑ ኣለኹም እዩ። ብዛዕባ ጥቕምና፣ ብዛዕባ ደሞዝ መሃያ ይወስኽና ኢሎም እዮም ሰላማዊ ሰልፊ ወፂኦም እኒአው ብሎሚ ዕለት። እዚ ፍትሓዊ ሕቶ እዩ። ሕቶኦም ምምላስ ድማ ዝምልከቶ ኣካላት ሰሚዖም ክፈትሕዎ ትፅቢት ንገብር። ቅልጡፍ ዝምለሰሎም ዝስምዑን ምስ ሰኣኑ ጽርግያታት ዓጽዮም ነይሮም። ሕጂ እቶም ዝምልከቶም ኣካላት ጥርዓኖም ንምስማዕ ተኣኪቦም ይርከብዎም ኣለዉ። እቲ ጽርግያ እውን ክኽፈት ተገይሩ ኣሎ። ሕቶ ጀጋኑ ተጋደልቲ ስድራ ስውኣትን ምልስ ተጋደልትን ምስማዕ ምምላስን ግድን እዩ። እና ደቂ ዓበይቲ፣ ፌደራል መከላከያ ደሞዝ ክውሰኸሎም እንተሎ፣ እዞም ኣባላት TDF ግን ደሞዞም ክውሰኸሎም ኣይከኣለ፣ ጥቕማ ጥቕሚ እውን ስለለይብሎም፣ እዚ ምኽንያት ሰላማዊ ሰልፊ ወፂኦም እኒአው። ናብዚ ማሕበራዊ ሚድያ ብጣዕሚ ሸር እናገበሮ ዝነበረ ብዙሓት ቪዲዮታት እኒአው። እዚ ቪዲዮታት እዚ ብሓደ ኮይና ንርኢ። እና ደቂ ዓበይቲ፣ እዚ ኣብ ምስሊ እትሪእዎ ኣለኹም ናብ ደጀን ቢሮ ናኸዱ፣ ናብ ና ታደሰ ወዲ ወረደ ግዜ ምምሕዳር ቢሮ ናኸዱ እዩ። ሃም ትሪእዎ ኣለኹም ተኣኪቦም እዞም ተጋደልቲ እዮም ዝኸዱ ዘለዉ ኣብዚ ቢሮ። ኣብዚ ማሕበራዊ ሚድያ ድማ ብጣዕሚ ብዙሕ ሰብ ሼር እናገበረ እናተቐባበለ እዩ ነይሩ። ብጣዕሚ እዩ ዝገርም ደቂ ዓበይቲ። ካሊእ ቪድዮ እውን እኒኦ ደቂ ዓበይቲ፣ ኣብዚ ምስሊ ሃም ትሪእዎ ኣለኹም፣ ተኣኪቦም ሰልፊ እናጨርሑ እዮም ዝኸዱ ዘለዉ ኣብዚ ቢሮ። እዚ ኣብ ሮማናት ኣደባባይ እዩ። እዚ ድማ ደቂ ዓበይቲ፣ እዚ ምስሊ ትሪእዎ ኣለኹም ኣብ ክፍለ ከተማ ኲሓ መንገዲ ዓጽዮም፣ ሃም ትሪእዎም ኣለኹም፣ ታክስን ዝተፈላለዩ መኪናታት ጠጠው ኢለን እዩ እዚ ምስሊ ንሪኦ ኣለና ደቂ ዓበይቲ። እዚ ናይ ሎማዓንቲ ዝነበረ ውዕሎ እዩ። እዚ መንገዲ ዓጽዮም እዩ ሃም ትሪእዎ ኣለኹም እዩ ደቂ ዓበይቲ። ምንም መፍትሒ የብሉ በቃ። እሞ ህዝቢ ይከላኸል ሓደ መፍትሒ የብሉ። እዚ ሃም ትሪእዎ ኣለኹም ደቂ ዓበይቲ፣ እዚ መንገድታት ተዓጽዩ፣ እዘን ታክሲ፣ ዝተፈላለዩ መኪናታት ጠጠው ኢለን ዘርኢ ምስሊ እዩ፣ እዚ ምስሊ እዚ ደቂ ዓበይቲ። ብጣዕሚ ብዙሓት ታክሲ መኪና እየን ጠጠው ኢለን እኒዋ ደቂ ዓበይቲ ከም ትሪእዎ ኣለኹም። እዚ ብከባቢ ኩሓ ብኣሪድ ከባቢ ኣሪድ ዩኒቨርሲቲ እዮም ኮይኖም እናቐረፅዎ ነይሮም። እዚ ከም ትሪእዎ ኣለኹም እዩ። እና ደቂ ዓበይቲ ከም ዝረኣኹሞ እዩ ናይ ሎማዓንቲ ዝነበረ ውዕሎ እዚ ይመስል ነይሩ። ነባር ፍሉይ ሓይሊ ኣባላት ሰራዊት ምክልኻል ኢትዮጵያ ዝነበሩ ኣባላት TDF ሰልፊ ወፂኦም ተቃውሞኦም ብሃምዚ እናገለፁ ነይሮም። ደቂ ዓበይትና ናይ ሎማዓንቲ ቪድዮና እዚ ይመስል ነይሩ። ሳብስክራይብ ትገብሩ ደቂ ዓበይቲ። ሳብስክራይብ ትገብሩለይ ወይ ዝኻትኩም? ሳብስክራይብ ትገብሩለይ እዞም ደቀይ። እቲ ብቐጣይ ቪድዮ ሽካ ንጋር ይመችኹም። ይመችኹም።